ደቂ ኤረ ሽኮሪናታት፣ ደቂ ኤረ ሞሓሰይ ሽኮሪናታት፣ ኣነ ምችም ፈትወኩም መዓልቲ ትግጡም ኢኹም ከም ዝፈትወኩም ምሽ። ሎም መዓልቲ ሲ ሓፃር ንእሽተይ መልእኽቲ ኣላትኒ። መልእኽተይ ከዓ እንታይ መሲላትኩም? መብዛሕትኦም መንእሰያት በዚ ውሽጢ ስንዓይ ሲ ፅሕፉለይ ኣለዉ ማለት እዩ። እንታይ ኢሎም ፅሕፉለይ ኣለዉ? ኣብዚ ኣባል ማሕበር መንእሰያት ሲ ክንጥርነፍ ደሊና። ሕጂ ናብኡ ክንጥርነፍ ደሊናስ ብኸመይ ናብ ከምኡ ከም ንኣቱ ከዓሲ መንገዲ ጠፊእና ዝብሉ ኣለዉ እሞኒ፣ እዚኣ እኳ ነቶም ማሕበር YPFDJ ትበሃሉ ንዓኹም እያ ትምልከት ማለት እዩ። ብኸመይ ገይሮም ናብ ምሳኹም ክጥርነፉ ከም ዘለዎም ኣብቲ ማሕበር መንእሰያት ገለመለሲ፣ ኣብ ኩሉ ዓለም ትርከቡ እዞም ማሕበር መንእሰያት እዞም YPFDJ ትበሃሉ ማለት እዩ። ገለ ሓበሬታ ኣብዚ ፌስቡክ ተትሰድሎም እሞኒ፣ ብዙሓት መንእሰያት ከሲብና ስለ ዘለና፣ ኣብኡ ክፅንበሩ ዝደልዩ ከዓ ስለ ዘለዉ፣ ወይ ንዓይ ዝኾነ ሓበሬታ በዚ ስደዱለይ፣ ወይ ከዓኒ እስኻትኩም ከዓ ባዕልኹም እቶም ናይዚ YPFDJ ሓላፍነት ዘለኩም ማለት እዩ፣ ገለ ሓበሬታታት ትሰድዎም። ምክንያቱስ ብዙሓት መንእሰያት ኣለዉ ኣብ ክጥርነፉ ዝደልዩ፣ ብፍላይ እዞም ናይ ሕሜ ክሰይ ሽኮሪናታት መቸም ነፊዖም እንድዮም ዘለዉ። ሕጂ ክጥርነፉ ስለ ዝደለዩስ መንገዲ ጠፊእዎም ስለ ዘሎ ብከምዚ ክንተሓባበሮም ኣለና ማለት እዩ። ብምሉኣትኩም እዞም ናይ ሕሜ ክሰይ እዚ ኩሉ ተዛረብኩምኒ ከዓ ናይ ኣለኹ ኣብፂሐልኩም ኣለኹ። ዝኾነ ነገር እንድሕር ደሊኹም ከዓ በዚ ብውሽጢ ፀሓፉለይ እሞኒ ኣነ ክራኸበኩም እየ። ኦኬ ዶ ሽኮሪናታት? ካልኣይ ከዓ እንታይ ክብል ደለየ መሲልኩም ደቂ ኤረ ሽኮሪናታት? ተቃወምቲ ብዙሕ ዓይነቶም፣ ከምዚ ኣማውታ ብዙሕ ዓይነቱ ትብል ደርፊ ምሽ ኣላ። እዞም ተቃወምቲ ከዓ ብዙሕ ዓይነቶም። በዚ ውሽጢ ሲ ብዙሕ ግዜ ጥርዓን መፀኒ እንድዩ። ሕጂ እቶም ቀንዲ ሃገራውያን ከለዉ ሲ ዝቃወሙ ምሽ ኣለዉ። ካብ መንግስቲ ጥራይ ዝኾረዩ እምበረይ፣ ንኤርትራ ሃገሮም ሕማቕ ዘይምነዩ፣ ገለ ዘይምነዩ ብሓፂሩ በቃ ኣለዉ። ነዚኦም ሲ ባዕልና እቶም ሃገራውያን ንበሃል ሲ ተዘይደሃልናዮም ፅቡቕ እዩ። ብዘይ ልብና ሲ ክንቃወም ዝደፋፍኡናስ ኣለዉ። ምክንያቱ ሲ ገለ ኣብቲ ናይ ሓሳብ ምርድዳእ እንድሕር ዘይብልና ሲ ዓጋመ ኢሎም ይፀርፉና። እዋ ኣይትፅረፍዎም። ዓጋመ ዘይኮኑ ከመይ ጌርኩም ዓጋመ ትብልዎም ደቂ ኤረ ሽኮሪናታት? ኣብነት ካብዞም ሓለፍትና ክንወስድ ኣለና። ዝኾነ ተጋዳላይ ሓለፍቲ እዞም ንሕናስ መምሃራናስ ተጋደልቲ እዮም ምሽ፣ ነዞም ዋርሳይ ማለት እዩ። ተጋደልቲ ከዓኒ ምሽ ዶ ንሕዋትና ኤርትራውያን ናይ ስነ ሓሳብ ፍልልይ ስለ ዘለዎም ዓጋመ ኢሎም ክፀርፍዎም? ተጋደልትና ንሪኢኹሞ ወላ ንዓጋመ እዮም ዓጋመ ኢሎም ዘይፀርፉ። ንፀላኢኻ ወላ ክትፀርፉ ኣይፀርፉን እዮም ንሶም። ምክንያቱ ሲ ንሕና ደኣ ካበይና ደምፃናዮ እሞ ነቶም ዓጋመ፣ ኣነ መቸም ንዓጋመ ክፃረፍ እየ ኣይክእሎን ስለ ዝኾንኩ ማለት እዩ። ንዓጋመ ክትፃረፉ ትኽእሉ ኢኹም። ነዞም ኣሕዋትና ናይ ሓሳብ ፍልልይ ዘለዎም ግን ባዕልና ሃገራ ኤርትራውያን ከለዉ መንነቶም ክንምንጥሎም ናብ ትግራይ ክንሰዶም፣ ዋ እንታይ ኮይና? እቲ ሃገር እኮ ንዓና ኣይትቐርበና ንዕኦም ኣይትርሕቆም። ስለዚ ደቂ ኤረ ሽኮሪናታት፣ ከምዚ ኢልና ባዕልና ኣብ ዘይልቦም ተዘይእተናዮም ፅቡቅ። ብዙሓት ኣለዉ በዚ ዝኸሱ ማለት እዩ፣ ጥርዓን ዘቕርቡ። እዞም ህግደፋውያን ሲ ከምዚ እንዳገበርኩምና ብሓንሳብ ምሳኹም እንድሕር ዘይተሰማማዕና ሲ ዓጋመ እንዳበሉና ንሕና ከዓ ሓሪቕናስ ንቃወም ሲ ብዙሓት ኢና ገለ ዝበሉ ኣለዉማ። ከምኡ ትኹን ደቂ ኤረ ሽኮሪናታት። ዋ እሞ ሓሰይ እምበር ክንብሎም ኣለና። ናይ ሓሳብ ፍልልይ ወላ ሃልዎም ሲ ክንጠራነፍ ኣለና፣ ሓድነት ክንገብር ኣለና። ከምዚ ንሕና ነቶም ተቃወምቲ ነቶም ስኢልካ ከም ገለ ዓይነት ድሓርካ ከይተሓኹሩኒ ከዓኒ ዝብለኩም ዘለኹ ስምዑኒ። ኣነ ዝብል ዘለኹ ነቶም ኣሕዋትና ኤርትራውያን ከለዉ ስኒ ግን ንእሽተይ ዝተቐየሙ ማለት እዩ። ብዛዕባኦም እየ ዝዛረብ ዘለኹ እምበር ብዛዕባ እዚኦም ናብ ትግራይ ገጾም ዝፀረዩ ኣነ ወላ ክፃረፎም እየ ንዕኦም ማለት እዩ። ግን ሓለፍትና ንዓና ክንፃረፍ ኣይመሃሩናን። ሓለፍትና ርኢኹሞ? ሓለፍትና ክፃረፉ ርኢናዮም ኣይንፈልጥን ኢና። ወያነ ይፀርፉ፣ ገለ ይፀርፉ፣ ንወያነ ንሕና ክንሓኹሮም ንኽእል ኢና። ነቶም ኣሕዋትና ኤርትራውያን ግን መንነቶም ክንምንጥሎም ኣይንኽእልን ኢና። እኳ ደኣ ከመይ ጌርና ክንመልሶም፣ ከመይ ጌርና ናብቲ ናትና ክንእትዎም፣ ብፍቕሪ ደኣ ክንክስታይ ክንገብር ኣለና እምበሪ፣ ምስ ናትና ሓሳብ ዘይተሰማምዕ ኢልካ ዓጋመ እንድሕር ኢልካዮ ደኣኒ ባዕልና ነጥፍኦ ኣለና። ሕጂ ሲ ባዕልና ነጥፍኦም ከይበዝሑ ሲ ክንፋቐር ኣለና። ብህድኣት እቶም ሃገራውያን ንበሃል ህድእ ኢልናስ ክንሰምዖም ክንፍትን ኣለና። ካባይ ጀሚርካ ማለት እዩ። እንታይ ኮይኖም ከምኡ ክኾኑ ኣለውስ ክንሰምዖም ኣለና። ሰሚዕና ሽዑ ብስነ ስርዓት ብልዝብ ክንረዳዳእ ኣለና እምበረይ ዓጋመ ኢልና ሲ ኣይንኾርዮም። ስለዚ ደቂ ኤረ ሽኮሪናታት እዚኣ እያ ነይራ እታ መልእኽተይ ሞኒካዊት ፈጣጣዊት። ክንፋቐር ኣለና። ሓድነትና ምስ ድልድል ኢና ጸላኢ፣ ኣሕዋት ምስ ዝፋቐሩስ ጸላኢ የባርሩ ዝበሃል ከማን ኣላ ምሽ ጥቕሲ። ስለዚ ኣሕዋተይ መሃረይ፣ ንሕና ከዓኒ ሓድነትና ደኣ ክነደልድል ኣለና እምበር፣ ንኣሕዋትና ውዒጊን ኢልና ክንጸርፍሲ መሰል የብልናን። ክትፈልጡ ዘለኩም፣ ዝኾነ ሰብ ድሌቱ ክኸውን መሰል ኣለዎ። ከመይ ጌርካ ትመልሶ ናብ ልቡ፣ ከመይ ጌርካ ናብቲ ናትካ ተምጽኦ ከዓኒ፣ ዋ፣ ጠፊእኩም ዶ ደቂ ኤረይ ሽኮሪናታት? ዓጋመ ድበሃል ኢልኩም ንኤርትራዊ ከይትጸርፉ ድሕሪ ሕጂ። እዚኣ ተቃዊመኩም ኣለኹ ኣነ። በዚ ምኽንያቱስ መዓት ጥርዓን ስለ ድመጽእ ደሎ። ኣብነት ከዓ ካብቶም መምሃራንና ኣቦታትና ስለ ንወስድ፣ መምሃራንናን ኣቦታትናን ንጸላኢኦም ኣይጸርፉን እዮም። ምሽ ንጸላኢኦም፣ ምሽ ንኣሕዋትና ከምዚ ንኣሕዋትና ንጸላኢኦም ስለ ዘይጸርፉ፣ ነዞም ኣሕዋትና ከዓ ንሕና ከዓ ናይ ሓሳብ ፍልልይ ስለ ዘለዎም እንተዘየህደምናዮም፣ ብፍቕሪ እንተሓዝናዮም ጽቡቕ ኮይኑ ስምዓኒ ደቂ ኤረይ ሽኮሪናታት። ብፍላይ እዞም ናይ ሕሜክስ ኣነ ክኸስሮም ኣይደልን እየ። እሶም ኣብነት ጽባሕ ንግሆ ተረከብቲ ሃገር ስለ ዝኾኑ ማለት እዩ። ወላ እዞም ኣብ ክስታያት ኣብ ቤት ጽሕፈታት ገለ ትሰርሑ ከማንሲ ክመጽኹም ከለዉስ ብጽቡቕ ንቀበሎም። ኦኬ ዶ? ደቂ ኤረይ ሽኮሪናታት፣ ምሓሰይ ክፈትወኩም መዓት። I love you so much ንኩላትኩም።